كاب استوديو زينا ارتيفي عزوز سلام طلعت وبلو فنونا مكتات ركوب زخوركم تعزتنا كم يتمسيو ساعة شعات آخلون لومي سنبت عصوتو شعات سنة استدالو زينا مسنادون فيلم علونا مساهم تصنح زينا زغربن ميكايل حرقوك صافت سامن مكتالكم بخبرنا عدمكو بغنو نبتا زينا افلم سيماتات يتران مزكار صولة فتحات دوعان تخايد منجست يرتران سدرا سوات لعلى حموشان تخلت بليون نعفاده بس كفيلو قبل ما بلع صوته سلسة كورس مع موسيقى سلطان صنحت شعاتين على صوته حموشان تمهارو تمرقهم أبزينا تطوط سعي كينات يوكرين بقربا وان كزازم زلطو خلوت سبيب مهانو نيتو حبيرو أمريكا تسكت سوريا نمزمات جمهورتون اتفتح بالصفحة ملكويتو وصغلام أبي بنغلاديش زيت خست حرقة على غلق كبيت السبعون وطنق سرطات أوريهم زرزر زينا أبي ممتع ناصرنتن موحاسلو لاونتن بجان زحالفو جاقاون سماعتات يرتان مزكار لو معصوتو شعات سنة أب كتم أسمرا دبر سهالة بيت كريستيان قدس ميكايل صولة فتحات أم مسجد الخلافة الراشدين دما درسن دوعان تخايدون هاب ساعات نقو هاب استخايده بركت زبالو مؤمنان سترخبلو سنسرعات أبالات قدس سينودوس أرثوذكس توارو بيت كريستيان إيرترا باباساتن ليك باباساتن كمون ليك أونتن كالوتن صولوتات صحوم حلافي كفلي سبكت وانجيل منبر باتريارك مرغيتا سمون بينا عبز سمعو نرزنتن ترجمن سماعتنت زملكت سبكت اتيز عبي فقري من تهزبخان هاجر كان نتابوا غازيت تتمن بجنزب زي تعدقن هيوتكا بجام حلاف مخاون بمتقاس علة سماعتات فقر سماعتاتنا نذكرلون حدروم نصنعلون قدس علت كم زغونه غليصوم بتمساسالي اب ساعات حر غثري كاب ساعه 4 فرغان اب مسجد الخلافه الراشدين اب استخايده مدب بمفتي ايرترا شيخ سالم ابراهيم المختار زتمرح صلاه دعاء تخايدون شيخ سالم اب زسمعو قال اب تاريخ سماعتات ايرترا بصاينت صنعاتن متحلاين زبل كبرتات غوليحو كم زرب بمتقاس غنا زيتبربره رزين تاريخهم كله خفلطون ولودتات كسعبون منتي صعر مكيات كم زدلي اغنزيبوم مفتي ارتاس عبوم نسدرا سماعتات زغبر حجز ولنتاون وفيان زيكونه ابزبا نفس وكف زيغا زلو عدا مخانو امينا عقم زفقدو غنزباوي يخون عينتاو دغف مغبار زيغنتاوي غديتا كم زغونه ابيهم نابل قال زينا مسنسجرم منجست ايرتران سدرا سوات لعلى 5.3 بليون نعفا دبس كفيلون وكيليرينا يوناتان عبي زدالو تصبصابالو ياسين صالح كقربوي منجست ايرتران سدرا سوات لعلي 5.3 بليون نعفا دبس كم زخفله امنيستري عيون محبراوي دحنتن دايركتور چنفر دحنه سدرا سوات اتو زراي تخلاب بمغنيات 10 سنه مع سماتات ايرترا مس ايرينا ابزغبروق على محتت حبيرم سدرا سوات بمنابرو كيصقمو منجستي ورحوي 500 نافا سروع كفلت قدم جمارو ابشان 995 غنا اب اجر تخلو بتقلول لنفس وكف سدرا سو 10,000 كم زغفله زغلصه اتو زراي كورح طريق 2004 كسا ورح تحساس 2021 لعلي 5 بليون 300 مليون نافا كم زغفله غليصوم اوشتن وصان زنبرو ايرترانون بوغنم من باي سدرا سوات نمنجست تراي زغدف امام كم زي كونه تغنزيبم زاغيت نا 10,800 299 زتلليا صغوما سدرا سوات لعلي 160 مليون نافا غنزباو دغف كم زغبرو اتو زراي بتوسخي ابراهيم بزي كاتب سرع زغفل دبس منجستي مس اوشتن وصان زنبرو زيغاتات بمتحببار نحد شحن 399 صغومات انس سواتن دق سواتن لعلي 26 مليون نافا وصاي بمغبار بطريت ناشتو نغداون طفتات معلمان كارون كم زطايسه نبرك زولو دما بموياتات معلما قد خدان سنجر اسرارها مغبي سراحات كايلا كاميرا فيديو سنه صباغ صغرسي كمبيوتر سراحات انصيتن حاطينن ميكانيكن تمهرت مزوار ماكينان كم زسلطنه حبيرم حبرتسب نسدرا سوات نمدغاف نزغبرو زلو ابركتو بزملكت دما اتو زرأي حزبي ببخبابي نزلو صغمات سدرا سوات گنزباون عينتاون حاجز كم زغبر
ተማሃሮ ካልኣይ ደረጃ ቤት ትምህርቲ ሓላይ ብዝወሰድዎ ተበግሶ ድማ ካብ 2013 ን17 ጽጉማት ስድራ ስውኣት 192,000 ነቕፋ ሓገዝ ከም ዝገበሩ ብምጥቃስ ካልኦት ኣብያተ ትምህርትን ትካላት መንግስትን ነዚ ቅዱስ ተግባር ክስዕብኦ ተላቢዮም ተቐዳደምቲ ብሽክለታን ኣትሌታትን ዝርከቦም ስፖርታውያን ዞባ ማእከል ብምኽንያት 20 ሰነት ማል 18 ሰነ ካብ ብሎክ ኣስመራ ክሳብ ዓዲ ሓወሻ ናይ እግሪ ጉዕዞ ኣካይዶም ተጓዓዝቲን 13 ኪሎ ሜትር ተጓዒዞም መካነ መቓብር ሓርበኛታት ዓዲ ሓወሻ ዝበፅሕሉ ኣማሓዳር ዞባ ማእከል ኣቶ ፍሳይ ሃይለን ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይኾን ንኽብሪ ሰማዕታት ኣኽሊል ዕምበባ ከንብሩ እንከለዉ ንውዕሎ ግንባር ሰሓርቲ ዝምልከት ሓፂር ታሪክ ቀሪቡ ኣብቲ ብደረጃ ዞባ ማእከል ዝተወደበ ናይ ዝኽሪ መደብ ግንባር ሰሓርቲ ልዕሊ 5,000 ጀጋኑ ሰማዕታት ዝሓቆፈ ታሪኻዊት ቦታ ምዃኑ ተገሊጹ ኣብቲ ዕለት ን20 ሰነን ትርጉማን ዘጉልሕ ስነ-ጥበባዊ መደባት ክቕርብ እንከሎ ንስድራ ስዋት ገንዘባዊ ደገፍ ተበርኪቱ እዚ ከምዚ ኢሉ እንከሎ ኣባላት ክፍለ ሰራዊት 716 ኩባንያ ህንፃ ልምዓት ኣባይቲ ሳዋን ማሕበር ወነንቲ ታክሲ ዞባ ማእከልን ኣብ ማይ ድምነት ማእቶታዊ ንጥፈታት ከካይዱ ከለዉ ኣባላት ማሕበር ወነንቲ ታክሲ ዞባ ማእከል ብተወሳኺ 130 ከረፂት ደም ለጊሶም ኣካይዲ ስራሕ ማሕበር ወነንቲ ታክሲ ዞባ ማእከል ኣቶ መንግስታዊ ኣባይ ነሪና ብዝሃቦ ሓበሬታ ዝለገስዎ ደም ኣካል መደባት ዝኽሪ ሰማዕታት ምዃኑ ጠቒሱ ዝተኸሉ ኣግራብ ኣብቲ ዝድለ ደረጃ ክሳብ ዝበፅሕ ግቡእ ክንክን ክገብርሉ ምዃኖም ኣረጋጊጾም ብዘይካዚ ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ብ14-17 ሰነ ዛላታት ሰሪሖም ንክልተ ዓመታት ብ12 ዓውደ ሞያታት ክስልጥኑ ዝጸንሑ 48.2 ደቂ ኣንስትዮ ዝርከቦም 915 ኣባላት መበል 13 ኮርስ ማእከል ሞያዊ ስልጠናታት ማሞስ ብ18 ሰነ ብሰርቲፊኬት ተመሪቖም ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውሊያይ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝርከቦም ሰመዝ ዝተረኽብሉ ናይ መመረቕታ ስነ ስርዓት ዳይሬክተር ማሞስ መምህር ተስፋይ ተወልዳ ዘቕረቦ ጸብጻብ 98 ካብ ኣባላት ዚ ኮርስ ስልጠናኦም ብዓወት ከም ዝዛዘሙ ጠቒሱ ተመረቕቲ በብዓውደ ሞያኦም ሰሪሖም ዘለዉ ውፅኢት ምህዞን ሰንዓን ናይ መመረቕታ ፕሮጀክታት ኣጥሬሞን ዘለዉ ምልከትን ክእለትን ኣጉሊሑ ዘርኢ ምዃኑ ብምሕባር የውሃንኡ ገሊጹሎም በፂሖሞ ዘለዉ ደረጃ ፍረ ጻዕርን ወፍርን ህዝብን መንግስትን ምዃኑ ዝጠቐሰት ወኪል ተመረቕቲ ቦጎዳ ብቑዕ ሞያን ስነ ምግባርን ዝዓጠቐ ዓቕም ሰብ ቀላስ መደባት ልምዓትን ወናኒ ሕልምታቱን ከም ዝኾነ ብምሕባር ኣብ ድሩዕ ዕለተ ዝኽሪ ሰማዕታት ምምራቖም ረዚን ሓላፍነት ከም ዘሰክሞምን ድልዋት ምህላዎምን ኣረጋጊጻ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕም ሰብን ኣቶ ጴጥሮስ ሃይለማርያም ድማ ሰልጠንቲ ቀሲሞሞ ዘለዉ ሞያዊ ብቕዓት ናይ መጻኢ ህይወቶም ዘውሕስን ዘመናዊ ስነ ፍልጠት ቴክኖሎጂን ንምዕጣቕ ዝሕግዞምን ከም ዝኾነ ብምግላጽ ተመረቕቲ ኣበርክቶኦም ክዕዝዙ ተላቢዩ ኣብ መወዳእታ ብሉጻት መምሃራንን ተምሃሮን ተሸሊሞም ብ12 ዓውደ ሞያታት ማለት መካኒክ ህንፃዊ ስራሓት ጽርበት ዕንፀይቲ ጽገና ኮምፒተርን ስርዓተ መርበብን ኤሌክትሪክሲቲ ኤሌክትሮኒክስ ሓፈሻዊ ስራሓት ሓፂን ቤት ዕዮ ማሽን ምሕደራ ንብረት ስነ ሻምብቆን ምዝርጋሕ ማይን ፍሪጅን ስርዓተ መዝሓልን ከምኡውን ሓፈሻዊ ስራሓት ዕንፀይቲ ዘሰልጥን ማእከል ሞያ ስልጠናታት ሳዋ ዛጊድ ልዕሊ 23,000 ሞያውያን መንእስያት ከም ዝመረቐ ሰነዳቱ የብርህ ኣብ ዞባ ዓንሰባ ነበርቲኑ ዞባታት ከረንን ዕላበር ዒድም ዝወሰዶ ተወግሶ ኣብ ከባቢኦም ንዝነብሩ ስድራ ሰማዕታት ብድምር ልዕሊ 144,000 ናቕፋ ደገፍ ኣበርኪቶም ኣብ ከተማ ከረን ነበርቲ ምምሕዳር 6 ነቲ ኣብ ዝሓለፈ 20 ዓመታት ብደረጃ ዞን ክገብሮ ጸንሑ ደገፍ ሎም ዓመት ናብ ደረጃ ምምሕዳር ከባቢ ብምስፋሕ 37,800 ናቕፋ ብምውፃእ ኣመኻሪሖሞም ነበርቲ ምምሕዳር ከባቢ ሓደ እውን ብተመሳሳሊ ልዕሊ 21,500 ናቕፋ ዋፂኦም ኣብ ከባቢኦም ንዝነብሩ ስድራ ስዋት ከከፋፍሉ እንከለዉ ወናኒት ቤት ሻሂ ወይዘሮ ሰናይት ተኽላይ ድማ ልዕሊ 5,000 ናቕፋ ዝግመት ዓይነታዊ ደገፍ ንኣንስቲ ስዋት ገይራ እዚ ከምዚ ኢሉ እንከሎ ብምኽንያት 20 ሰነ ምምሕዳር ከተማ ከረን ብዘውፅኦ ውጥን መሰረት ነበርቲ ምምሕዳራት ከባቢ ስራሕተኛታት ትካላት መንግስቲ ከምኡውን ኣባላት ሰራዊት ኢሚግሬሽንን ዜግነትን ህንደሳ ሃማመትን ካልኦትን ዝተሳትፎ ፍራታት ጽሬት ካብ 6 ክሳብ 18 ሰነ ኣብ መቓብር ሓርበኛታት ተኻይዱ
ዝኸበርኩም ተዓዘብቲ ስዕብ ሃገራዊ ዜናታችን ምክታልኩም ክቅጽል ደግመ ብኽብሪ ዕድም ኤርቲቪ ኹም ትከታተሉ ዘለኹም ክቡራት ተዓዘብቲ ዜናታትና ቀጽለ ዜና ወጻኢ ንኩናት ዩክሬን ዘጓህር ዘሎ ኪዳን ሰሜን አትላንቲክ ኔቶ እቲ ኩናት ኣብ ቀረባ እዋን ክዛዘም ዘሎ ተኽእሎ ጸቢብ ምዃኑ ሓቢሩ ጸሓፊት ኪዳን ጄንስ ስቶልተንበርግ ራብዓይ ወርሑ ኣቕፂሩን ዘሎ ኩናት ዩክሬን እናኸረረ ይመጽእ ከም ዘሎ ብምጥቃስ ሰብኣዊ ጸጥታውን ማሕበረ ቁጠባውን ሳዕቤናቱ ብተዓጻጻፊ ከይዛይድ ስግኣቱ ገሊጹሎም እቲ ኪዳን በቐንዱ ድማ ኣሜሪካ ንዩክሬን ትገብሮ ዘላ ገዚፍ ወታደራዊ ደገፍ ምዘይቋረጽ ክሳራታቱ ቀሊል ከም ዘይከውን ሩስያ ኣቐዲማ ከተጠንቀቕ ምጽናሓ ይዝከር ምትእትታው ሃገራት ምዕራብ ቀንዲ ጠንቂ ኩናት ዩክሬን ምዃኑ ምስቲ ኩነታት ቅርበት ዘለዎም ወገናት ክሕብሩ ጸኒሖም እዮም እቲ ኩናት ኪኖቲ ኣብ ልዕሊ ሩስያን ዩክሬን ዘስዕቦ ዘሎ ሃስያ ኣብ ልዕሊ ሃገራት ምዕራብ ዘኸትሎ ዘሎ ማሕበረ ቁጠባዊ ሳዕቤናት እውን ቀሊል ከም ዘይኮነ ጸብጻባት ይረዱ ኣብ ኤውሮጳን ኣሜሪካን ተኸሲቱ ዘሎ ናሃር ዋጋታት መሰረታውያን ጠለባት ህይወት ብሓፈሻ ናሃር ዋጋ ምግብን ነዳድን ካብ ብፍላይ ሳዕቤናት ናይቲ ኩናት ምዃኑ ይግለጽ ኣሜሪካ ከም መቕጽልታ ናይቲ ጸጋታት ነዳዲ ሶርያ ንምዝማት ተካይዶ ዘላ ንጥፈታት ኣብዚ ወርሒ እዚ ጥራይ እኽልን ካልእ ንዋይን ዝጸዓና ኣሳት 100 ቃፍላይ ዓበይቲ መካይን ካብቲ ሃገር ከም ዘውፅት ካብቲ ከባቢ ዝተፈኖ ዜና ረድዩ እቲ ጽዕነት ካብ ሰሜናዊ ክፋል ሶርያ ተበጊሱ ብስቱር ናብ ኢራቅ ከም ዝኣተወ እቲ ሓበሬታ ኣፍሊጡ ኣሜሪካ ነዳድን ካልእን ጸጋታት ዝጸዓና መካይን ካብ ሶርያ ከተውፅእ እዚ ናይ ፈለማ ከም ዘይኮነ ጸብጻባት ይረዱ ቅድሚ ሒደት ዓመታት ሰራዊታ ካብ ሶርያ ከም ዝሰሓበት ዝሓበረት ኣሜሪካ ዒላታት ነዳዲ ንምሕላው ብዝብል ምኽንያት ኣማይት ወታደራት ኣብ ሰሜናዊ ሸነኽቲ ሃገር ኣስፊራ ከም ዘላ ይጥቀስ ይኹን እምበር ህላወት ሰራዊት ጸጋታት ነዳዲ ንምግሓጥ ምዃኑ ናይ ቀረባ ተዓዘብቲ ይገልጹ ኣሜሪካ ብዞባ ማእከላይ ምብራቕ ተካይዶ ዘላ ወታደራዊ ወፍሪ በቐንዱ ነዳዲ ንምዝማት ምዃኑ ክግለጽ ጸኒሑ እታ ሃገር ካብ 2003 ኣብ ኢራቅ ከተካይዶ ኣብ ጸንሐት ወታደራዊ ወፍሪ ልዕሊ 3.5 ትሪልዮን ዶላር ዝግመት ነዳዲ ከምዚ ዘመተት ጸብጻባት ናይቲ ዞባ ይረዱ ኣብ ሰፊሕ ክፋል ባንግላዴሽ ዝተኸስተ ብርቱዕ ዝናብ ዘስዓቦ ሓደጋ ዕለቕልቕ ልዕሊ 40 ሰባት ከም ዝሞቱ ማዕከናት ዜና ኣቃሊሐን ብሰንኪ ተፈጥሮኣዊ ሓደጋ ዘግይት ቁጽሮም ዘይተነጸረ ብዙሓት ደሃዮም ጠፊኡ በምህላው ቁጽሪ ምዉታት ክብል ከም ዝኽእል ሰመዘ ስርሒት ምድሓን ህይወት ባንግላዴሽ ኣሚቶም ብዘይካ ዝበተ ሓደጋ ብትሕቲ ቅርጺ ከቢድ ዕንወት በምውራዱ ሚልዮናት ዜጋታት ሃገር ባሉታ ተጸልዮም ምህላዎም ተፈሊጦም እቲ ሓደጋ ብዘስዓቦ ስጋት ሎም 19 ሰነ ብርክት ዝበሉ ማሕበረ ቁጠባዊ ንጥፈታት ባንግላዴሽ ስርሖም ተወንዚፉ ከም ዝወዓለ ተገሊጾም ኣብ ባንግላዴሽ ጥራይ ዘይኮነ ኣብ ህንድን ማሌዥያን እውን ተመሳሳሊ ሓደጋታት ተኸሲቱ ከም ዘሎ ይሕበር ኢስራኤል ትማል 18 ሰነ ብልዕሊ ኢላማታት ወሽመጥ ጋዛ ደብዳብ ነፈርታ ኣካይዳ እቲ ስጉምቲ መልሲ ግብሪ ናይቲ ካብ ምንቅስቓስ ሓማስ ዝተተኮሰላ ሮኬታት ምዃኑ ብምጥቃስ ኣብ ልዕሊ ኢላማታት ምንቅስቓስ ክሳራታት ከም ዘወረደ ተሓቢራ ይኹን እምበር እቲ መጥቃዕቲ ኣብ ናይ ሕርሻ ከባቢታት ከም ተፈንጀረ ዝገለጹ ሰመዚ ፍልስጤም ኢስራኤል ኣብ ልዕሊ በርኬስ ንእተካይዶ መጥቃዕታት ኮኒኖም ኢስራኤል ኣብዚ ዓመት እዚ ኣብ ወሽመጥ ጋዛን ምዕራባዊ ገማገምን ብዘካየደቶ መጥቃዕትታት ብውሕዱ 60 ፍልስጤማውያን ከም ተቐትሉ ዝጠቐሱ ጸብጻባት ምንቅስቓስ ሓማስ ብዝፈጸሞ መጥቃዕትታት ድማ ህይወት 19 እስራኤላውያን ከም ዝጠፍአ የረዱ እታ ሃገር ኣብ መፋርቕ 2021 ኣብ ወሽመጥ ጋዛ ብዘካየደቶ ንኣስታት 2 ሳምንታት ዝቐጸለ ደብዳብ ልዕሊ 250 ፍልስጤማውያን ክቕተሉ ከለዉ ኣስታት 2000 ድማ ከም ዝቐሰሉ እቶም ጸብጻባት ብተወሳኺ ይሕብሩ ንሎም ሸስተዳለወ ዜናታት ንምዛም ኣርሳ ዜና ክደግመልኩም ሰማዕታት ኤርትራ ንምዝካር ጸሎተ ፍትሓት እንድውዓን ተኻይዱ መንግስቲ ኤርትራ ንስድራ ስዋዓት ልዕሊ 5.2 ቢልዮን ናኳ ደበስ ከፊሉ ኣብ መበል 13 ኮርስ ማሞስ ክስልጡኑ ጸንሑ 915 ተምሃሮ ተመሪቖም ኣብ ዜናታት ወጻኢ ኩናት ዩክሬን ኣብ ቀረባ እዋን ክዛዘም ዘሎ ተኽእሎ ጸቢብ ምዃኑ ኔቶ ሓቢሩ
أمريكا تسقط سوريا نمزمات جمرتون فتحت بالسفح ملكورو تغطر الله أبي بنغلاديش استخدت حرق على الله كبير سبعون وطاق ساعة تطاوري زو خبركم تعزبتن لو مش استرالو زينا مصنع رابزي في السلام سلام كتالكم عزيزي مسكن زلال ما وزخري نسماتاتنا سلام